ዝኸበርኩም ተኸታተልቲ፣ ካብዚ ቀጺልና ሚኒስትሪ ዜና ዘውፅኦ መግለጺ ነቕርበልኩም። ብኣረብራቢ ሕሱር ሓሶት ዝዕበጥ ሓቂ የለን። ግዜ ዝበልዐ ሕሱር ኣመል እኳ እንተኾነ፣ ኣብዚ ቀረባ መዓልታት ኣብ ዝሓለፈ ኣዋርሒ ዝተኸስተ ፍኑው ናዕቢ ህዝቢ ኢትዮጵያ እናዛየደ ምስ ከደ፣ ጥሩምባታት ሓሶት ጃንዳ ወያነ ሓቂ ንምጉልባብን ንምድንጋርን ኤርትራ ኣብ ምጥቃንን ምውንጃልን ክግዕር ቀኒዩ ኣሎ። መንግስትን ህዝብን ኤርትራ ልኡላዊ መሬት ተወሪሩ እናሃለወ፣ ብዕረፍቲ ዘይብሉ ተጻብኦን ሸርሒታትን ኣሰይጣኒ ዘመተታትን እናተጠቕዑ፣ ኣብ ሕሱር መኣዲ ቆይቁይ ከይተዓደሙ፣ ብትዕግስቲ ዋኒን ልምዓቶም ኣቐዲሞም ይጓዓዙ ከም ዘለዉ ካብ ዝኾነ ተዓዛቢ ዝተሰወረ ኣይኮነን። ጃንዳ ወያነ ፈጣርን መሃንድስን ናይዚ ተኸሲቱ ዘሎ ፍኑው ናዕቢ ህዝቢ ኢትዮጵያ ምዃኑ ኸኣ ካብ ማንም ኤርትራውን ኢትዮጵያውን ክስወር ኣይኽእልን። ጃንዳ ወያነ ኢትዮጵያ ንምግዛእ ንህዝባ መቓቒልካን ቁጠባ ብሒትካ ተቖጻጺርካን ምስ ሓያላን ዘራያት ተመሳሲልካን ንኤርትራ ገንሸል ጌርካን ይከኣል እዩ ኢሉ ስለ ዝኣምን፣ ኣብ ቅዋሙ ከይተረፈ ተዘይሰለጦ መሐከሊ ዝኾኖ ናይ ምንጻል ትሕጂ ዓንቀጽ ኣቐሚጡ፣ ኣብዚ ዝሓለፈ 25 ዓመታት ንህዝቢ ኢትዮጵያ ኣዋሲኑ፣ ብብልሽውና ዝጠስጠሰን ብተራ ሰረቕቲ ዝተባሕተን ቁጠባ ፈጢሩ ክተኻኽቦ ዝፈተነ ስርዓት ተቓሊዑ፣ ብምኩሕሓል ዘራያቱ ንምቅንጃው ዝተኻየደ ህቀናታት ንህዝቢ ኢትዮጵያ ስለ ዘየዐሸወ፣ ሳዕቤኑ እዚ ዝረአ ዘሎ ፍኑው ናዕቢ እዩ። ብዘይካ ጃንዳ ወያነ፣ ኤርትራ ወይ ተቓወምቲ ውድባት ኣበጊሶም ኣልዮሞ ዝበሃል ሂስተርያዊ ዘመተ ኸኣ ነቲ ሓቂ ክዓብጦ ኣይኽእልን። ስቕ ጥዑም እኳ እንተኾነ፣ ሓሶት ክበዝሕን ክጋልብን እንከሎ፣ ሳሕቲ ሓቂ ምንጋር ስለ ዘድሊ እምበር፣ መንግስቲ ኤርትራ ኣብ ናይ ቆይቁይ ዘመተ ክዕደም ድልየት የብሉን። ሚኒስትሪ ዜና፣ ኣስመራ፣ 28 ለካቲት።